ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 19 ሓምለ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ኣቕራቢ ዜና ኻልድ መሓመድ ብርሃን። ፈለማ ግና ኣገዳሲ ሓበሬታ ኣለና። ማዕከናት ዜና ሃገርና ኣብ ዓለማዊ፣ ዞባዊ ከምኡውን ዘቤታዊ ጉዳያት ዘተኮረ ቃለ መሕትት ምስ ክቡር ፕሬዚደንት ኢሳያስ ኣፈወርቂ ሎሚ 19 ሓምለ ሰዓት 8 ምሸት ከካይዳ ምዃነን ንሕብር። እቲ መደብ ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ክፍኖ እዩ። ሚኒስትሪ ዜና ንምክትታልኩም ብኽብሪ እናዓደምና ብቐንዲ ኣርእስታት ዜና ክንፍልም። ኣብ ንኡስ ዞባ ጎልጅ ልዕሊ 250 ዜጋታት መጥባሕቲ ሓበላን ካልእ ጸገማት ዓይንን ተኻይዱ። ተመረቕቲ ኮሌጅ ሕርሻ ሓመልማሎ መደባት ሕርሻዊ ልምዓት ንምምዕባል ሞያዊ ኣበርክቶ ከም ዝገብሩ ኣረጋጊጾም። ኣብ ዞባ ማእከል ኣብ ደገፍ ክረምታዊ ትምህርቲ ክሳተፉ ዝጸንሑ ተምሃሮ ተተባቢዖም። መራሕቲ ሩስያን ቱርክን ኩሉ መዳያዊ ዝምድና ሃገራቶም ንምድንፋዕ ከም ዝሰርሑ ሓቢሮም። ኮሎምቢያ ምስ ኔቶ ዝጸንሐ ዝምድና ክትበትኮ ከም እትኽእል ኣሚታ። መንግስቲ ፓኪስታን ብሰንኪ ዕልቕልቕ ኣብ ሰፊሕ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ። ዝርዝር ዜና። ሕማማት ዓይኒ ብምክልኻል ዑረት ንምግታእ ብዝካየድ ዘሎ ውሁድ ጻዕሪ ኣብ ንኡስ ዞባ ጎልጅ መርመራታት ጥዕና ዓይኒ ካብ ዝተገብረሎም ኣማኢት ዜጋታት ንልዕሊ 250 መጥባሕቲ ሓበላን ካልእን ተኻይዱ። እቲ ካብ 7 ክሳብ 11 ሓምለ ብጉጅለ ሓካይም ሃገራዊ መወከሲ ሆስፒታል ብርሃነ ዓይኒ ዝተዋህበ ኣገልግሎት ዜጋታት ኣብ ቀረብኦም ክሳብ መጥባሕቲ ዝበጽሕ ዝለዓለ ሕክምናዊ ኣገልግሎት ዝረኽብሉ ዕድል ዝኸፈተ ምንባሩ ሜዲካል ዳይሬክተር ኮማዊ ሆስፒታል ጎልጅ ዶክተር መርሃዊ ክፍሎም ገሊጹ። ሓላፊ ሃገራዊ መደብ ምክልኻል ዑረት ኣቶ ኣለም ዘካርያስ ብወገኑ ኣቐዲሙ ተመሳሳሊ መጥባሕቲ ዝርከቡ ሕክምናዊ ኣገልግሎታት ምስ ናይ ደገ ጉጅለታት ሓካይም ተዋሂድካ ይካየድ ምንባሩ ኣብዚ ግዜ እዚ ግና ብዝተደለበ ተመክሮን ዝተጠርየ ንዋታውን ሞያውን ዓቕሚ ሙሉእ ብሙሉእ ብውሽጣዊ ዓቕሚ ክወሃብ ምብቅዑ ዓብዪ ብልጫ ከም ዝተረኽቦ ኣረዲኡ። ኣብቲ ወፍሪ ካብ ዝተሳተፉ ክኢላታት ዶክተር ኢዮብ በየነ ድማ ሓበል ዓይኒ ምስ ምድፋዕ ዕድመ ዝኽሰትን ብመጥባሕቲ ክፍወስ ዝኽእልን ምዃኑ ብምሕባር 260 ዜጋታት ዕዉት መጥባሕቲ ሓበላ ንኻልኦት ቀሊል መጥባሕትን ፍወሳን ከም ዝተገብረሎም ኣብሪሁ። ኮሌጅ ሕርሻ ሓመልማሎ ብ17 ሓምለ 200 ተምሃሮ ብዲግርን ዲፕሎማን ከም ዘመረቐ ዝፍለጥ እዩ። ተመረቕቲ መደባት ሕርሻዊ ልምዓት ንምምዕባል ሞያዊ ኣበርክቶ ከም ዝገብሩ ድሕሪ እቲ ኣጋጣሚ ኣብ ዝሃብዎ ርእይቶ ኣረጋጊጾም ኣለዉ። ወኪል ኤሪና ቤትኤል ሰሎሞን ዘዳለወቶ ጸብጻብ ኣሎ፣ ይስዕብ። ካብ ኮሌጅ ሕርሻ ሓመልማሎ ዝተመረቑ ተምሃሮ መደባት ሕርሻዊ ልምዓት ብምምዕባል እቶትን እቶታውነትን ከምኡውን መነባብሮ ሓረስቶት ንምምሕያሽ ከም ዝሰርሑ ኣረጋጊጾም። ብልዑል ነጥቢ ዝተመረቑ ያኔት ተስፋይን ናትናኤል ሚካኤልን ኣብ ዝሃብዎ ርእይቶ ዕላማ ትምህርቶም ኣብቲ ቀንዲ መሰረት ቁጠባ ሃገርና ዝኾነ ዓውዲ ሕርሻ ሞያዊ ኣበርክቶ ብምግባር እቶት ብመጠንን ዓይነትን ክብ ንምባል ከም ዝኾነ ብምጥቃስ ነዚ ዕላማታት እዚ ንምዕዋት ከም ዝሰርሑ ኣረጋጊጾም። በዚ ዝተምሃርኮ ዓውዲ ድማ ንህዝበይ ኣብ መዓልታዊ ህይወቱ እንታይ ክበልዕ ኣለዎ፣ እንታይ ክምገብ ኣለዎ፣ እንታይ ክውገድ ኣለዎ፣ እንታይ ክጥንቀቕ ኣለዎ፣ እንታይ ክገብር ኣለዎ ኣብቲ ዘቤታ ወይ ድማ ኣብ መዓልታዊ ህይወቱ ክምህር ድማ ከፍልጥ ድማ ቃል ኣቱ ማለት እዩ። ዝተምሃሮ ክገብርዋ ዘለዎም ዝብሎም ማለት እቲ ናቶም ዕላማ ኩሉ ግዜ ኣብ ቅድሚት ክኸውን ኣለዎም። ካብ ዕላምኦም ክርሕቁ ይብሉን። ኩሉ ግዜ ነታ ናቶም ቪዥን ኣብ ቅድሚት ገይሮም ንዓ እናረኣዩ ክሰርሑ ወይ ድማ ክፅዕሩ ኣለዎም ማለት እዩ። ዝኾነ ደሰናኽል እንተመፂዎም ነታ ዕላምኦም እዮም ክጥምቱ ዘለዎም። ከምኣ እንድሕር ገይሮም ኣብ ዓወት ክበፅሑ ክእሉ እዮም ኢለ እየ ዝሓስብ። ወለዲ ድማ ምትብባዖም ክፍለ የብሎም። ሓገዝ ናይ ወለዲ ኩሉ ግዜ ተራ ኣለዎ ማለት እዩ። እዚ ቀዳማይ መድረኽ እንድዩ፣ በዚ ወዲእና ማለት ኣይኮነን። ካብዚ ቀፂልና ከዓ ንህዝብና በቲ ዝወዳእናሉ ዓውዲ ብትግሃት ከነገልግል ማለት እዩ። ቀዳመይቲ ዕላማ እያ። ነቲ ዕላማ ክትበፅሖ እንተኾንካ ከዓ ትሓልፎ መንገድታት ኣሎ፣ ፃዕሪ ንብሎ ማለት እዩ። ስለዚ ከይተሓለሉ ኣብቲ ደለዎ ዓውዲ ብትግሃት ትቕፅሉ ማለት እዩ። ምስጢር ዓወት ከይተሓለልካ ምስራሕ እዩ ዝበሉ እቶም ተመረቕቲ፣ መንግስቲ ኣብ ትምህርቲ ንዝገብሮ ዘሎ ወፍሪ መንእሰያት ተምሃሮ ብግቡእ ክጥቀምሉ፣ ወለዲ ድማ ግቡእ ደገፍን ምትብባዕን ክገብሩሎም ተማሕፂኖም። ኣባላት ሓይልታት ምክልኻል በርሃ ኣለምን ኣምለሶም ኪዳነን ብወገኖም፣ ናይ ምምሃር ድሌቶም ተገንዚቡ መንግስቲ ንዝኸፈተሎም ዕድል ብምምስጋን፣ ንዝቐሰምዎ ትምህርቲ ብውፉይ ስራሕ ኣብ ምልዋጥ ሕብረተሰቦም ከም ዝጥቀምሉ ቃል ኣትዮም። ኣብ 10ይ ክፍሊ ቋሪፀዮ ነይረ። ካብ 10ይ ክፍሊ ኣብ ምክልኻል ብምቕፃል፣ ማትሪክ ኣብ 2020 ወሲደ፣ ብዲግሪ ተፀንቢረ ማለት እዩ። ክቱር ናይ ትምህርቲ ድልየት ነይሩኒ። ምናልባት እውን ሓደ ሓደ ግዜ ቴሌቪዥን ገለ ክርኢ ከለኹ ከምዚ ኣጋጣሚታት ናይ ምረቓ ገለ እዛ ቆቢዕ እዚኣስ ገለ ይስእላ ነይረ። ከምኡ ኮይኑ ከዓ እቲ ዕድል ምስ ተረኽበ፣ ብምድፍፋእ ከማን ናይ በዓልቲ ቤተ ዝያዳ ኣትዮ። እቲ ብድሆታት ቁሩብ ምናልባት ናይ 14 ከባቢ ይኸውን ዓመታት ተፈልየ ስለ ዝነበርኩ እቲ ትምህርቲ ኣብኡ እዩ እቲ ቁሩብ ብድሆ ክበሃል ዝኽእል። ኣነ ኣብዚ ትምህርቲ መጀመርያ ንምክልኻል ክስለፍ ከለኹ ኣብ 2000 ዓመተ ምህረት ማለት እዩ፣ ኣብ ሓምሻይ ክፍለ ትምህርቲ ቋሪፀ። ኣብ ኣሃዱ ከዓ ካብ ግዜ ናብ ግዜ ዕድል እንዳኸፈተለይ ሻድሻይ፣ ሻውዓይ፣ ሻምናይ እናበልኩ ናይ ጀነራል ኣብ 2001 እዩ፣ ኣብ 2001፣ ሶሪ፣ 2011 ጀነራል ገይረ። ድሕሪኡ ኸ ድሕሪ ነዊሕ ኣሃዱ ብዝኸፈተልና ዕድል ኣብ 2017 ከዓ ናይ ታሽዓይ ክፍሊ ትምህርቲ ቀፂለ። ከምኡ እናበልኩ ኣብ 2020 ከዓ ማትሪክ ገይረ ምስ 33 ዙርያ ማለት እዩ። እቲ ድሌት ነይሩ እዩ። ኣነ ዋላ ትምህርቲ ሓምሻይ ክፍሊ የቋርፆ እምበር ኣነ ኩሉ ግዜ ጠራዝ መፅሓፍ ካብ ኢደይ ፈልየ ኣይፈልጥን እየ። ኣብ ዝኸድኩሉ ባዕለይ ይመሃር፣ ከምኡ እውን ልዕለይ ዝነበሮ ደረጃ ትምህርቲ ዝነበሮም እዚኣ ርእዩኒ እናበልኩ ብሓፈሹስ ድሌት እዩ። እቲ ውሽጣዊ ፖቴንሻል ዝነበረ ንሱ እዩ። ተወሳኺ ከዓ ኣሃዱ ኣተባቢዕኒ፣ ስድራ እውን ብጣዕሚ ኣተባቢዕኒ ስድራ ከዓ። ወለዲ ብግደኦም ብሉፃት ዜጋታት ንምፍራይ ዝግበር ዘሎ ወፍሪ ውፅኢቱ መመሊሱ ይደምቕ ከም ዘሎ ብምጥቃስ፣ ደቆም ናብዚ ደረጃ እዚ ንክበፅሑ ንዝተገብረ ኩሉ መዳያዊ ደገፍን ምክትታልን ኣመስጊኖም። ኮሌጅ ሕርሻ ሓመልማሎ ብ17 ሓምለ ኣብ ዘካየዶ መበል 18 ናይ መመረቕታ ስነ ስርዓት 52.5 ሚእታዊት ደቂ ኣንስትዮ ዝርከብኦም 200 ተምሃሮ ብዲግርን ብዲፕሎማን ከም ዘመረቐ ዝፍለጥ እዩ። እዞም ሎሚ ብዓውዲ ሕርሻ ዝምረቑ ዘለዉ ዜጋታት ኣብ ዕቤት ሕርሻዊ ቴክኖሎጂን ምርግጋፅ ውሕስነት መግብን ሃገርና ልዑል ተራ ከም ዘለዎም እምነት ህዝብን መንግስትን እዩ። ተመረቕትን ማሕበረሰብ ኮሌጅን እንቋዕ ፍረ ጻማኹም ኣርኣየኩም። ቤትኤል ሰሎሙን ምስ ሰኣላይ ተኪኤ ዮሴፍ ካብ ኣገልግሎት ዜና ዞባ ዓንሰባ ኮሌጅ ሕርሻ ሓመልማሎ። ኣብ ዞባ ማእከል ኣብ ዝሓለፈ ሰለስተ ዓመታት ኣብ ደገፍ ክረምታዊ ትምህርቲ ክሳተፉ ዝጸንሑ ተምሃሮ ካልኣይ ደረጃ ትማሊ 18 ሓምለ ኣብ ዝተኻየደ ስነ ስርዓት ተተባቢዖም። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ኣብ ደገፍ ክረምታዊ ትምህርቲ ንተምሃሮ መባእታ ክሳተፉ ዝጸንሑ 140 ተምሃሮ ካልኣይ ደረጃ ተተባቢዖም። እቶም ዝተተባብዑ ተምሃሮ 93 ምስ መበል 38 ዙርያ ሃገራዊ ኣገልግሎት ናብ ሳዋ ዝወርዱ፣ እቶም 47 ድማ ኣባላት መበል 37 ዙርያ ሃገራዊ ኣገልግሎት እዮም። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል፣ ነቶም ካብ ካልኣይ ክሳብ ሓሙሻይ ክፍሊ ንዝመሃሩ እሞ ኣብ ዓይነታት ትምህርቲ ቁጽርን እንግሊዝን ዝደኸሙ ናይ ምሕጋዝ መደብ፣ ናይ ምትሕልላይን ምትሕግጋዝን መንፈስ ዘሕይልን ዘስርጽን ጥራይ ዘይኮነ፣ ኣብ ውጽኢት ተምሃሮ እውን ዝምስገን ፍረ ከም ዝተረኽበ ገሊጹ። እቲ ኣብ ክራማት 2022 ኣብ መባእታ ቤት ትምህርቲ ደጎሊ ብ406 ተምሃሮ ዝጀመረ መደብ፣ ኣብ 2023 ናብ ኣርባዕተ ኣብያተ ትምህርትን 1967 ተምሃሮን፣ ኣብ 2024 ናብ 12 ኣብያተ ትምህርትን 2215 ተምሃሮን፣ ሎሚ ዓመት ድማ ናብ 101 ኣብያተ ትምህርትን 23,909 ተምሃሮን ከም ዝዓበየ መምህር በላይ ብተወሳኺ ሓቢሩ። ኣባል መበል 37 ዙርያ ሃገራዊ ኣገልግሎት ዝኾነ ወኪል ተምሃሮ ብወገኑ፣ ኣብ ሳዋ ኣብ ዝነበረሉ እዋን ሓገዝን ምክትታልን ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ከም ዘይተፈልዮም ብምሕባር፣ ኣቐዲሞም ንዝጀመርዎ መደብ ምስ ናይ ኮሌጅ ትምህርቶም እናሳነዩ ኣብ እዋን ክራማት ከም ዝቕጽልዎ ቃል ኣትዩ። እቲ መደብ ብመሰረት ብ20 ሰነ 2022 ናብ ኮም ወሪድካ ኣገልግሎት ንምሃብ ብዝሓለፈ ለበዋ ከም ዝጀመረ ዝጠቐሰ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ፣ ካብቶም ጀመርቲ 47 ኣባላት መበል 37 ዙርያ ሃገራዊ ኣገልግሎት 25 ምሉእ 4 ነጥቢ፣ ሓሙሽተ 3.8፣ ዝተረፉ ድማ ካብ 3 ክሳብ 3.6 ነጥቢ ከም ዘመዝገቡ ብምግላጽ፣ ኩለን ኣካላት መንግስቲ ንምዕዋት ናይዚ መደብ ብውህደት ክሰርሓ ተላብዩ። ኣብ መወዳእታ እቶም ለዘበን ናብ ሳዋ ዝወርዱ 93 ተምሃሮ ገንዘብ ነቶም ናይ ዲግሪ ነጥቢ ዘመዝገቡ ኣባላት መበል 37 ዙርያ ሃገራዊ ኣገልግሎት ድማ ገንዘብን መዳልያን ሽልማት ተዓዲሉ። ኣብ ዞባ ደቡብ ብጥበብ ምምስሳል ገጸ ባህሪ ኣብ ድራማን ፊልምን ስልጠና ተዋሂቡ። ብዛዕባ እዚ ልዑል ክእለት፣ ርቀትን ጥበብን ዝሓትት ሞያ ወኪል ኤሪና ሸዊት ገብረ ብርሃን ጸብጻብ ኣለዋ። ስነ ጥበብ ሃገርና ንምዕባይ ዝካየድ ዘሎ ጻዕርታት ንምዕዋት ዝተፈላለዩ ንጥፈታት ይሰላሰል እዩ። ክፍሊ ባህልን ስፖርትን ዞባ ደቡብ እውን ኣብዚ መዳይ እዚ እጃሙ ብምብርካት ዝተፈላለዩ ስልጠናታት ክህብ ጸኒሑን ኣሎን። በዚ መሰረት ካብ 9 ክሳብ 17 ሓምለ ናይ ሜክኣፕ ኢፌክት ስልጠና ሂቡ ኣሎ። ክፍሊ ባህልን ስፖርትን ዞባ ደቡብ ብጥበብ ምምስሳል ገጸ ባህሪ ኣብ ድራማን ፊልምን ዘሰልጠኖም 26 መንእሰያት ብ17 ሓምለ ኣብ መንደፈራ ኣመሪቑ። እዚ ብግብርን ክልሰ ሓሳብን ተሰንዩ ንሓደ ሰሙን ዝተዋህበ ስልጠና ንሓደ ተዋሳኣይ ብኸመይ ምስቲ ተላቢስዎ ዘሎ ገጸ ባህሪ ከም እተመሳስሎ ዘስተምህር እዩ። ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ኣብ ዘስምዖ ቃል፣ እቲ ስልጠና ኣብ ስነ ጥበብ ብሓፈሻ፣ ኣብ ድራማን ፊልምን ድማ ብፍላይ ኣገዳስነቱ ጉሉሕ ምዃኑ ብምጥቃስ፣ ሰልጠንቲ ቀሲሞሞ ብዘለዉ ሞያ ኣበርክቶ ክገብሩ ትጽቢት ከም ዝግበረሎም ገሊጹ። ነቲ ስልጠና ዝሃበ ስነ ጥበባዊ ኬቨን ተወልደ ብወገኑ፣ ምምስሳል ገጸ ባህሪ ልዑል ክእለት፣ ርቀትን ጥበብን ዝሓትት ምዃኑ ብምጥቃስ፣ ኣብ ዕቤት ስነ ጥበብ ሃገርና ዓቢ ኣገዳስነትን ኣበርክቶን ከም ዘለዎ ገሊጹ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘስምዖ መዛዘሚ ቃል፣ ኣብዚ ዓለም ብምዕባለ ቴክኖሎጂ እናተራቐቐት ትኸደሉ ዘላ እዋን፣ ንሓደ ባህርያዊ ነገር ኣጸባቢቕካ ኮነ ኣጋኒንካ ምቕራብ መሳጢ ከም ዝገብሮ ብምሕባር፣ ከምዚ ዓይነት ክውንነታውን ሰሓብን ስልጠና ምውዳቡ ኣገዳስነቱ ዕዙዝ ከም ዝኾነ ገሊጹ። እዚ ስልጠና ባህላውን ዘመናውን ስነ ጥበብ ሃገርና ኣብ ምዕባይ ዘለዎ ተራ ቀሊል ኣይኮነን። ሰልጠንቲ እውን ቀሲሞሞ ዘለዉ ስልጠና ኣብ ግብራዊ ስራሕ ክድርዕዎ ተስፋና ሙሉእ እዩ። ካብ ኣገልግሎት ዜና ዞባ ደቡብ ሸዊት ገብረ ብርሃነ ካብ ኣዳራሽ ጉዶ ሕምባሻ። ኣታ ወትሩ ሓዊ፣ ኣታ ወትሩ ፈውሲ፣ ቁልቁል ደፋኻዮ፣ ነዚ ናፋኸይሲ፣ ቁልቁል ደፋኻዮ። ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ንሰለስተ ተኸታተልቲ ዓመታት ብቴክኖሎጂ ሓበሬታ ዘሰልጠኖም 42 ተምሃሮ ካልኣይ ደረጃ ንዞባ ባጽዕ ብ16 ሓምለ ተመሪቖም። ኣብ ጨንፈር ትምህርቲ ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ መምህር ስዒድ ሳልሕ ኣብ ዘቕረቦ ጸብጻብ፣ እቲ ከም ፈተነ ኣብ ወርሒ ሰነ 2023 ዝተጀመረ መደብ ኣገዳስነቱ ተራእዩ ይቕጽል ከም ዘሎ ብምሕባር፣ ቁጽሪ ሰልጠንቲ እናዓበየ ከም ዝመጸ ገሊጹ። እዚ ብውሱን ዓቕሚ ኣብ ንኡስ ዞባ ባጽዕ ዝፈለመ መደብ እናሰፍሐን እናተመሓየሸን ይመጽእ ከም ዘሎ ዝሓበረ ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብወገኑ፣ እቲ መደብ ኣብ ኩለን ንኡስ ዞባታት ንኽሰፍሕ ጻዕርታት ይካየድ ከም ዘሎ ኣብሪሁ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ረዘነ ፍስሃ ኣብ ዝሃቦ መዛዘሚ ቃል፣ ምስ ምብራኽ ንቕሓትን ተገዳስነትን ኣብ መዳይ ትምህርቲ ብዝሕን ተበጻሕነትን ትካላት ትምህርትን ተምሃሮን ከም ዝወሰኸ ብምግላጽ፣ ምስ ግዜ ዝሳነ ብቴክኖሎጂ ዝተሰነየ ትምህርቲ ምትእትታው ግድነት እናኾነ ብምምጽኡ፣ ናብ ኩሉ ከባቢታት ንምብጽሑ ይስራሕ ከም ዘሎ ኣገንዚቡ። ኣብ መወዳእታ ሰልጠንቲ ንዝቐሰምዎ ትምህርቲ ዘንጸባርቕ ምርኢት ኣቕሪቦም። ዝኸበርኩም ተኸታተልትና፣ ስዒቡ ዝቐርብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። መራሕቲ ሩስያን ቱርክን ብ18 ሓምለ ኣብ ዘካየድዎ ናይ ቴሌፎን ዝርርብ፣ ኩሉ መዳያዊ ዝምድና ሃገራቶም ንምድንፋዕ ከም ዝሰርሑ ሓቢሮም። ፕሬዚደንት ቭላድሚር ፑቲንን ፕሬዚደንት ጣይብ ኤርዶጋንን ዘካየድዎ ዝርርብ ብቐንዱ ኣብ ምምዕባል ቁጠባ፣ ንግዲ፣ ጥዕና፣ ጸጥታን ካልእን ዘተኮረ ምንባሩ ተገሊጹ። ብዘይካዚ፣ ክልቲኦም መራሕቲ ኣብ ህሉው ኩነታት ዩክሬን፣ ሶርያ፣ ከምኡውን ካልእ ዞባውን ዓለማውን ኩነታት ተዘራሪቦም። ኣብቲ ኣጋጣሚ፣ እስራኤል ኣብ ዝሓለፈ ቀረባ መዓልታት ኣብ ልዕሊ ሶርያ ዘካየደቶ ደብዳብ ንልኡላውነትን ግዝኣታዊ ሓድነትን ሶርያ ዝጥሕስ ምዃኑ ብምጥቃስ ኮኒኖሞ። እዚ ከምዚ ኢሉ እንከሎ፣ ሃገሩ ኲናት ዩክሬን ብሰላም ንምዕራፍ እተካይዶ ጻዕሪ ከም እተሐይሎ ፕሬዚደንት ኤርዶጋን ኣፍሊጡ። ፕሬዚደንት ፑቲንን ፕሬዚደንት ኤርዶጋንን ኣብዚ ዓመት እዚ ክልተ ግዜ ቀጥታዊ ዝርርብ ከም ዘካየዱ ዝፍለጥ ኮይኑ፣ ሳልሳይ ዙርያ ርክብ ንምክያድ መደብ ከም ዘለዎም ሓቢሮም ኣለዉ። ኣባል ኪዳን ሰሜን ኣትላንቲክ ኔቶ ዝኾነት ቱርኪ ኲናት ዩክሬን ብዘተ ክዓርፍ ዲፕሎማስያዊ ጻዕርታት ከካይዳ ካብ ዝጸንሓ ሃገራት ምዃና ይጥቀስ። ኮሎምቢያ ምስ ኪዳን ሰሜን ኣትላንቲክ ኔቶ ዝጸንሓ ዝምድና ክትበትኮ ከም እትኽእል ፕሬዚደንት ጉስታቮ ፔድሮ ኣሚቱ። ፕሬዚደንት ፔትሮ ነዚ ዝሓበረ እቲ ኪዳን ነቲ እስራኤል ኣብ ወሽመጥ ጋዛ እተካይዶ ዘላ ወተሃደራዊ ወፍሪ ይድግፍ ከም ዘሎ ብምኽሳስ እዩ። ብኣሜሪካ ዝምራሕ ኔቶ ነቲ ደብዳብ ደው ንምባል ኣብ ክንዲ ዝሰርሕ ንእስራኤል ደገፍ ኣብ ምግባር ተጸሚዱ ከም ዘሎ እዩ ፕሬዚደንት ፔትሮ ወቒሱ። በዚ ድማ ሃገሩ ምስቲ ኪዳን ዝጸንሓ ኩሉ መዳያዊ ዝምድናታት እትበትከሉ ግዜ ከም ዝኣኸለ ኣረዲኡ። ኮሎምቢያ ነቲ እስራኤል ኣብ ወሽመጥ ጋዛ ተካይዶ ዘላ ወተሃደራዊ ወፍሪ ብምቅዋም ምስቲ ሃገር ዝጸንሓ ዝምድና ኣብ ዝሓለፈ ዓመት ከም ዝበተኸት ጸብጻባት ይሕብሩ። ኒካራጓ፣ ቦሊቪያን ቤሊዝን ከምኡውን ተመሳሳሊ ምኽንያት ምስ እስራኤል ዝነበረን ዝምድና ክበትካ እንከለዋ፣ ቱርክን ሪፓብሊክ ደቡብ ኣፍሪቃን ዝርከበን ሓያሎ ካልኦት ድማ ኣምባሳደራተን ከም ዝሰሓባ ዝፍለጥ እዩ። መንግስቲ ፓኪስታን ብሰንኪ ዕልቕልቕ ኣብ ሰፊሕ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነቲ ኣዋጅ ዝወሰነ ኣብ ዝሓለፈ 24 ሰዓታት በቲ ተፈጥራዊ ሓደጋ ልዕሊ 70 ሰባት ድሕሪ ምሟቶም እዩ። ብሰንኪ እቲ ዕልቕልቕ ኣብ ትሕቲ ቅርጺ ከቢድ ዕንወት ከም ዝወረደ ዝጠቐሰ መንግስቲ ፓኪስታን፣ ደሃዮም ዝጠፍአ ግዳያት ንምርዳእ ዝካየድ ስርሒት ክሕይል ኣዚዙ ኣሎ። ብመሰረት ጸብጻባት፣ ካብ መወዳእታ ወርሒ ሰነ ኣብ ፓኪስታን ብዝተኸስተ ዕልቕልቕ ልዕሊ 160 ሰባት ከም ዝሞቱን ናይ ቢልዮናት ዶላር ቁጠባዊ ክሳራ ከም ዝወረደን ተፈሊጡ። ከተማ ራዋልፒንድን ከባቢኣን በቲ ባህርያዊ ሓደጋ ሕልፊ ካልእ ከም ዝተሃስየ ሰብ መዚ ፓኪስታን ሓቢሮም። ኣህጉር ኤስያ ብሓፈሻ፣ ደቡባዊ ክፋል እታ ኣህጉር ድማ ብፍላይ ብሳዕቤናት ክሊማዊ ነውጺ ብተደጋጋሚ ከም ዝጥቃዕ ጸብጻባት የረድኡ። ኤውሮጳዊ ሕብረት ትማሊ ኤውሮጳዊ ሕብረት ትማሊ 18 ሓምለ ኣብ ልዕሊ ሩስያ መበል 18 ሓድሽ ዙርያ እገዳ ኣጽዲቑ። ሓላፊ ፖሊሲ ወጻኢ ኤውሮጳዊ ሕብረት ካጃ ካላስ ኣብ ዝሃበቶ መግለጺ፣ ሚኒስትራት ጉዳያት ወጻኢ ናይቲ ሕብረት ኣብ ከተማ ብራስለስ ኣብ ዘካየድዎ ኣኼባ ኣብ ስምምዕ ከም ዝበጽሑ ሓቢራ። እቲ እገዳ ንኣታዊታት ጸዓት፣ ባንክታትን ወተሃደራዊ ኢንዱስትሪን ሩስያ ከምኡውን ንመስመር ጋዝ ኖርድ ስትሪም ዕላማ ዝገበረ ከም ዝኾነ ይግለጽ ኣሎ። ብዘይካዚ እቲ እገዳ ዋጋ ዘይተጸረየ ነዳዲ ንሓደ በርሚል ናብ 47.6 ዶላር ንምጉዳል ከም ዘጠቓልል እውን ተገሊጹ። ኤውሮጳዊ ሕብረት ነቲ እማመ ንምጽዳቕ ኣቐዲሙ ዘካየዶ ንጥፈታት ብሰንኪ ተቓውሞታት ስሎቫኪያን ሃንጋርን ከም ዝፈሸለ ዝፍለጥ እዩ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንደሓር፣ ኤውሮጳዊ ሕብረት ኣቐዲሙ እውን ንሰበ ስልጣን፣ ትካላትን ባንክታትን ሩስያ ዕላማ ዝገበረ 17 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። እቲ ሕብረት ኣብ ልዕሊ ሩስያ ብዘጽደቖ እገዳታት ትሪልዮናት ዶላር ዝግመት ቁጠባዊ ክሳራታት ከም ዘጋጠሞ እቶም ጸብጻባት ብተወሳኺ ይጠቕሱ። እስራኤል ኣብ 2025 2026 ንባጀት ምክልኻላ ብኣስታት 12.5 ቢልዮን ዶላር ከተዕብዮ ምዃና ሚኒስትሪታት ፋይናንስን ምክልኻልን ብ17 ሓምለ ኣብ ዘውጽእዎ መግለጺ ሓቢሮም። እቲ ሓድሽ ባጀት ሚኒስትሪ ምክልኻል ንሃገራዊ ድሕነት ወሳኒ ዝኾነ ህጹጽን ኣገዳስን ውዕላት ዕድጊ ንኸካይድ ዝሕግዝ ከም ዝኾነ ንሰበ ስልጣን እታ ሃገር ብምጥቃስ ማዕከናት ዜና ሓቢረን። ሚኒስተር ፋይናንስ ኣብ ዝሃቦ መግለጺ፣ እቲ ሓድሽ ባጀት ምክልኻል ንኹሉ መዳያዊ ጸጥታ ምድላዋት ዝሕግዝን ነቲ ኣብ ወሽመጥ ቃዛ ዝካየድ ዘሎ ጽዑቕ ውግእ ዝሽፍንን ከም ዝኾነ ገሊጹ። ምዝያድ ወተሃደራዊ ባጀት ምስቲ ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ስርሒታት ቀጥታዊ ምትእስሳር ከም ዘለዎ እዩ ዝግለጽ ዘሎ። እስራኤል ብ7 ጥቅምቲ 2023 ኣብ ወሽመጥ ቃዛ ናይ ኣየርን ምድርን ሰፊሕ መጥቃዕቲ ካብ እትጅምር ንደሓር ወተሃደራዊ ወጻኢታታ ከም ዝነሃረ ጸብጻባት ይሕብሩ። እታ ሃገር ኣብ ልዕሊ ወሽመጥ ቃዛ ተካይዶ ብዘላ ኣልማሚ ደብዳብ ልዕሊ 57,000 ፍልስጤማውያን ከም ዝተቐትሉን ልዕሊ 133,000 ከም ዝቖሰሉን እዩ ዝሕበር። ግብጽን ስዑዲ ዓረብን ኣብ ክልተኣዊ ዝምድናን ኣገደስቲ ዞባዊ ምዕባለታትን ዘተኮረ ዝርርብ ኣካይደን። እተን ሃገራት ነዚ ዝርርብ ዘካየዳ ሚኒስተር ጉዳያት ወጻኢ ግብጺ በድር ዓብደልዓጢ ብ17 ሓምለ ምስ ሚኒስተር ጉዳያት ወጻኢ ስዑዲ ዓረብ ልኡል ፈይሰል ቢን ፈርሓን ቢን ዓብደላ ኣብ ከተማ ኣልዓለሜን ኣብ ዘካየድዎ ርክብ እዩ። ኣብቲ ርክብ እቶም ሚኒስተራት ክልተኣዊ ዝምድና ንምሕያል ብወገን ሃገራቶም ንዘሎ ድልውነት ኣረጋጊጾም። ኣብ ፍልስጤም፣ ሱዳን፣ ሊብያን ሶርያን ንዝረአ ዘሎ ምዕባለታት እውን ገምጊሞም። ሚኒስተር በድር ዓብደልዓጢ ኣብ ዝሃቦ መግለጺ፣ ሃገሩ ኣብ ወሽመጥ ቓዛ ምቁራጽ ተኹሲ ንኽግበርን ዋሕዚ ሰብኣዊ ረድኤት ንኽረጋገጽን ተካይዶ ንዘላ ቀጻሊ ጻዕሪ ኣጉሊሑ። ግብጺ ንዳግመ ህንጸት ወሽመጥ ቓዛ ዝምልከት ኣህጉራዊ ዋዕላ ከተአንግድ ምዃና እውን ኣፍሊጡ። እዚ ከምዚ ኢሉ እንከሎ፣ እቶም ላዕለዎት ዲፕሎማሰኛታት እስራኤል ኣብ ቀረባ እዋን ኣብ ልዕሊ ሶርያ ንዘካየደቶ ደብዳብ ነፈርቲ ብምኹናን፣ እስራኤል ካብ 1967 ጀሚራ ሒዛቶ ካብ ዘላ መሬት ሶርያ ክትወጽእን ልኡላውነትን ግዝኣታዊ ሓድነትን ሶርያ ከተኽብርን ኣተሓሳሲቦም። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ ጎልጅ ንልዕሊ 250 ዜጋታት መጥባሕቲ ሓበላን ካልእ ጸገማት ዓይንን ተኻይዱ። ተመረቕቲ ኮሌጅ ሕርሻ ሓመልማሎ መደባት ሕርሻዊ ልምዓት ንምምዕባል ሞያዊ ኣበርክቶ ከም ዝገብሩ ኣረጋጊጾም። ኣብ ዞባ ማእከል ኣብ ደገፍ ክረምታዊ ትምህርቲ ክሳተፉ ዝጸንሑ ተምሃሮ ተተባቢዖም። መራሕቲ ሩስያን ቱርክን ኩሉ መዳያዊ ዝምድና ሃገራቶም ንምድንፋዕ ከም ዝሰርሑ ሓቢሮም። ኮሎምቢያ ምስ ኔቶ ዝጸንሓ ዝምድና ክትበትኮ ከም እትኽእል ኣሚታ። መንግስቲ ፓኪስታን ብሰንኪ ዕልቕልቕ ኣብ ሰፊሕ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ። ሓፈሻዊ ዜና ኣብዚ ተፈጺሙ፣ ምስ ዝተረፉ መደባትና ክንገድፈኩም፣ ብወገንና ግን ብሩኽ መዓልቲ።